ኣፍኪ ከፍቲ ጸንሒ፣ እንታይ ክትገብሪ ደለኺ? ኣቦ ሓጎይ ሕሹሽሕ በላ፣ ኣባይ ከኣ ነታ ፍልልቲ ኣሚልና ሃንቀኛ ቀመም ክጥዕማ እየ ኢላ መለሰትሉ። ኣቦ ሓጎይ ሚጥሚጣ ከይኸውን ኢሉ ሰንበደ። እወ፣ ካብዚ ከተድሕን እንተኽኢላ ካብ ትርኢታ ንላዕሊ ተራርያ ማለት እዩ። ከምኡ እንተዘይገይራ ግን ኣብ ስድራ ቤት ሓበሻ ብህይወት ኣይክትነብርን እያ። ኣባይ ብዘይ ሕርቃን ገለጸትሉ። ኤልማዓ ከምዚ ኣይትኣምን ነበረት። ኣቦ ሓጎይ እዚ ምስ ዝኾነ ይኹን ነገር ምንም ርክብ የብሉን ኢሉ ኣዘምዘመ። ግልጽ ኢላ ንኣቦ ሓጎይ እንታይ ኢልካ? በለቶ። ኣባይ ሓጻር እኳ እንተኾነት 1.2 ሜትሮ ግና ሰብ ትፈርሕ እያ። ኣቦ ሓጎይ ቁመቱ 1.8 ሜትሮ እኳ እንተኾነ ግና ዋላ ሓንቲ ኣይኮነን ኢሉ ብፍርሂ መለሰላ። ኣባይ ነቲ መትሓዚ ሚጥሚጣ ሒዛ ናብቲ መመግቢ ክፍሊ፣ ናብቲ ኣደይን ኣቦይን ዝዘራረብሉን ንሓድሕዶም ክትፈለጡን ዝነብሩ ቦታ ሄደት። ኣቦይ ነቲ መትሓዚ ሚጥሚጣ ምስ ረኣዮ ገለ ነገር ቀና ከም ዘየለ ፈለጠ። ኣብ ገሊኡ ልምድታት ስድራ ቤታት ሕማቕ ዘረባ እንተ ተዛረብካ ኣፍካ ብሳሙና ይሓጸብዎ። ኣባይ ከኣ ማንካ ሚጥሚጣ ከም እትበልዕ ትገብረካ። ስለዚ መትሓዚ ሚጥሚጣን ማንካን ከም ዘለዋ ኣቦይ ምስ ረኣየ ሕማቕ ነገር ከም ዘጋጥም ፈለጠ። ማማ ጸሃይ ፍሽኽ ኢላ ብጽቡቕ ስምዒት፣ "ዳኒ፣ ኣቦኻ ኣብ ክሽነ ይጽበየካ ኣሎ።" እዚ ግን ንጽቡቕ ዕላማ ኣይነበረን። ኣቦይ ክዛረብ ፈተነ፣ ግን ገጽ ኣባይ ምስ ረኣየ ምስኣ ከይከራኸር ወሰነ። ይቕሬታ ሓቲቱ ናብ ክሽነ ሄደ። ኣደይ ምስ ዋዕሮ ንበይና ተረፈት። "ሃይ ጓለይ፣ መግቢና ትፈትውዮ ዶ?" ኣደይ ፈሪሓ እናሰሓቀት፣ "እወ፣ ብጣዕሚ ጥዑም እዩ" በለታ። "ጥዑም ምሃብኪ፣ ሃቀኛ ቅመም ክጥዕመኪ ሒዘ መጽየ። ከም በርበረ እዩ፣ ሚጥሚጣ ይበሃል" ኢላ ገለጸተላ። "ክትፍትንዮ ትደሊ ዶ?" "ኦ፣ ብዛዕባ እዚ ሰሚዐ እየ። እወ፣ ደስ ይብለኒ።" ኣደይ ከኣ ተሓጒሳ ተዛረበታ። "ግርም፣ መብዛሕትኡ ግዜ ምስ ስጋ ይሓይሽ፣ ግን ብናይ ጾም መግቢ እውን ደሓን እዩ። በሊ ንእሽቶ ሚጥሚጣ ቅርሻ ክህበኪ። ኣእዳወይ ጽሩያት እየን፣ ኣይትሸገሪ" በለታ። ድሮ ንኣደይ ክትህባ ኢላ እንጀራን ጸብሕን ከምኡውን ሚጥሚጣን ክትዳለዎ ጀመረት። ኣደይ፣ "ቅርሻ እንታይ ማለት እዩ?" ኢላ ሓተተታ። ኣባይ ክትሓርቅ ጀመረት። "ክምግበኪ እየ ማለት እዩ" ኢላ መለሰትላ። ኣባይ ነዚ መደብ እዚ ወዲኣ ናብ ክሽነ ክትምለስ ደለየት። ኣደይ፣ "ምሕላስ ማለትኪ ድዩ? ምስ ኣሚቸ ሰብኣይኪ ብዙሕ ግዜ ተሕልፊ ኣለኺ" እናተሳወጠት ተዛረበት። ኣባይ በዚ ተቖጥዐት። "እዛ ሰላም ኣመሪካዊት ጓል ብዛዕባ ባህለይ እትነግረኒ መን እያ?" ግናኸ መደባ ክትውድእ ነበራ። ስለዚ ህድእ በለት። "እወ፣ ሓቅኺ።" ንብምሉእ ማንካ ሻሂ ሚጥሚጣን ኣብ ጉርሻ ዓይብ ክትእትዮ ከላ፣ ንኹሎም እቶም ቋንቋታት ኣብ ኣእምሮይ ክፈልዮም ኣጸጋሚ እዩ በለታ። "እንኪ፣ ኣፍኪ ክፈቲ።" ኣደይ ኣፍ መሊኡ እንከሎ "ጥዑም" በለታ። ንዓይ ግን ኩሉ ሳዕ ከምኡ ከይገብር ትነግረኒ ነበረት። ኣባይ ናይ ሓሶት ፍሽኽ እናበለት፣ "ጥዑም ሃብኪ፣ ሕጂ ናብ ክሽነ ክምለስ ኣሎኒ። ቻው!" ኣቦይን ኣቦሓጎይን ብፍርሂ ብመስኮት ክሽነ ኮይኖም ንኣባይ ይርእይዋ ነበሩ። ሽዑ ኣባይ ማዕጾ ደፊኣ ናብ ክሽነ ኣተወት። ብኦን ብኦን ሓለፈት፣ ቀይሕ ሽጉርቲ ክትክርዳድ ተመለሰት። ንድሕሪት ከይተመለሰት ከኣ፣ ዕዮይ ተወዲኡ እዩ በለት። ድሕሪ ሚጥሚጣ ምብላዕ እንተተመሊሳ ክንዘራረብ ኢና ድማ በለት። ምርዳእ ዝሓትት ሕቶታት። Comprehension questions. ማማ ጸሓይ ዳኒ ምስ ኣረመታ ዝሓረቐት ስለምንታይ እያ? ቅድሚ ሕጂ ሚጥሚጣ በሊዕካ ዶ ትፈልጥ? ብኸመይ ጸልዩካ? ኣብዚ ክፋል እዚ እንታይ ቃላት ትግርኛ ኢኻ ተማሂርካ? Come back next time to find out what happens next. If you want to follow along with the English or Tigrinya while you're listening, you can find the transcripts on my website. You might already be there if you're listening to the embedded Spotify audio. Tigrinya short stories are produced by CrossGen. We hope to see you next time. ብሩኽ መዓልቲ።